ብኸበራ ውፈተን ዓዲ ክነብር ህዝቢ ትግራይ ብኸበርኩም ተተወት ህዝቢ ትግራይን ኣካላት ዓለምለኸ ማሕበረሰብን ብኸበርኩም ራሕትን ኣባላትን ሓገትና ግብርስናይ ትካላትን ሓለቲ ሰብኣ መሰልን ብኸበርክንን ዝኸበርኩምን ኣቐዲመ ኣብ ከንዲ ምኸተወራ ዝካየደሉ ሓራ መሬት ትግራይ ኮይነ ኣብ ውሽጢን ወፃእን ዘሎ ህዝቢ ትግራይ ንፈተውቲ ቃልስና ንኩሎም ሓገስና ኣካላት ዘለኒ ክብርና ኣደም ብሽ መንግስትን ሰራዊት ትግራይ ወያነይ ናይ ካብ ሰላምታይ ንተብፅሕ ዝለዓለ ሓበን ይስማዕ እዩ ኸበርክንን ዝኸበርኩምን ህዝቢ ትግራይ ከየጥፋመለይን ዓረፍን ብምባል ከም ሓሙሽተ ኣዋርሒ ቁልዕ ወታደራዊ ወራ ዝጀመሩ ፋሽስታውያን ወረድትን ተሳትሓይ መንግስታዊ ኣምሓራን ሓይልታትን ዝዕገልተ መሳርሒ ኩናትን ሽሾ ሕሱብ ሓቀይታይ ዕጡቅ ሓይሎም ተኣማሚኖም ኣብ ልዕሊ ህዝቢ ናብ ዘይምቁራ ዘብፅሕዎ ዕልቂትን ብርሰትን ኣብ ዝዋን ዘይፅሒፍካን ተዳሪብካን ዝወዳ ኣይኮነን እዞም ፋሽስታውያን ወረርቲ ኣብ ልዕሊ ህዝብና ዘብፅሕዎ ግፅ ኣብ ዝኾነ ኩርና ዓለም ፍፅም ኢልካ ምሕሰባ ይከኣል እንትኾነ እዞም ኣርመኔታት ወረርቲ ሕዝቡ ናብ ልዕሊ ህዝብና ግፅ ኣብ ልዕሊ ግፅ ይፍፅሙ ኣለው ንምዃኑ ህዝቢ ትግራይ እንታይ ዓይነት ጥፋእ ስለዝፈፀመ እዩ ዝኩሉ ማልያ ዘይብል ግፍዕታት ዝወርዶ ዘሎ ተተባሃለ ምላሹ ዝማት ኣይኮነን ህዝብና ሃለዋቱን ድህነቱን ንምሕላው ባዕሉ ንባዕሉ ናይ ምሕዳር መሰሉ ንምትግባር ፀኒዑ ስለዝተቃለሰን ንሓዳዊ ስርዓት ፋሽታ ጉጅላ ኣብዪ ኣሕመድ ተቃዊሙ ብደሙን ዕፅምቱን ዝረጋገፁ መሰል ዓርሶ ውሳኑ ንምኽባር ዲሞክራሲያዊ መረፃ ስለ ክካየደ ጥራሕ እዩ ብካሊእ ገፅ ህዝቢ ትግራይ ዓዱ ጥራሕ እንተይኮነስ መንበሪ ገዙ ከፊቱ ዝተፀገሙ ኤርትራውያን ዓሙ ዘፍቅደሉ ኣድላይ ዘበለ ሓገዝ እናገበረ ፅቡቅ ጎረባብቲ ኮይና ንሓበራዊ ልምዓትን ዕብየትን ክንሰርሕ ቅሩባት ምኳንና ንህዝቢ ኤርትራ ተደጋጋሚ ፀውዒታት ዘቕርብና ኣሉዋን ውልቀ መላእኒ መንግስቲ ኢሳያስ ኣፈወርቂ ዝሃቦ ምላሽ ናይ ጥዑይ ሰብ እንተይኮነስ ናይ ብደም ካልኦት እንስሳታት ድቡ ዝሕበጠ ኣራዊት እዩ ኮይኑ እውን ኩሎም ሰላእትና ብሓባር ግንባር ፈጢሮም ምስል ዓርሶ ወሳንን ዓርሶ ምሕዳርን ህዝቢ ትግራይ ብሓይሊ ጨፍሊኦም ምንነቱን ሃልዋቱን ግሂሶም ከም ህዝቢ ንምስናት እዮም ዝኩሉ ግፍዒ ዝፈፀሙን ዝፍፅሙን ዘለው ዝኸበርክንን ዝኸበርኩምን ልመኛ ፅላት ህዝቢ ትግራይ ክሳብ ሕዚ ዘፍሰስዎ ደም ህዝብናን ፈፀሙ ኣርመኛዊ ግፍዕታትን በደላትን ስለዘይዕገቦም ኣብ ዝዋን ዝኸፍአ ህልቂትን ተወሰኽቲ ጥፋዕታትን ንምፍፃም ኩሉ ዓይነት ምድላው ይገብረሉ እዞም ወረርቲ ክሳብ ሎሚ ጨፍጭፎም ሂወት ክሓልፍን ኣካል ክጎድልን ዝገበርዎ ብዓሽሓ ዝወፀር ወዲ ትግራይ ውሑድ እዩ ኣብ መናእሰይ ትግራይ ዝወሰድናይ ስጉምቲ እኹሉ ኣይኮነን ስለዝኾነ እውን ሕዚ ተዓጣጥፈ ጭፍጨፋን ብስባስን ክነካየድ ኣለና ኢሎም ሕነቅ ከይበሉ ኣብ ኣደባባይ ይዛርበ ኣለው እዞም ወረርቲ ኣብ ልዕሊ ሃፍትን ንብረትን ህዝቢ መንግስትን ውልቀሰብ ሃፍትን ትግራይ ዘብፅሕዎ ማሕበራዊ ኢኮኖሚያዊ ዕንወትን ዘካየድዎ ዘመተን ምብራሽ ትካላትን ሸጦም ኣይወቕዑን ኢሎም ሕዚ ዝኸሰ ህልቂትን ጥፍቃትን ኣብ ልዕሊ ህዝቢ ትግራይ ንምህፃም ኩሉ ዓይነት ኣካይ ምድሎ ይገብር ኣሎ ብሓትሉ እዞም ፋሽታውያን ወረርቲ ህዝቢ ትግራይ ፖለቲካዊ ወታደራዊ ኢኮኖሚያዊ ማሕበራዊን ካልኦት ዓቕምታቱን ተዳኺሙ ንድሕሪት ክምለስ ጥራሕ እንተይኮነስ ህዝቢ ከም ህዝቢ ክጥፉ ይንቀሳቀስኩም ዘለው ዕለታት ተግባሮ ምስክር እዩ ስለዝኾነ እውን ሕድሕድ ወዲ ትግራይ ካብ ገፅ ምድሪ ክጥፉና ንዝሃጠኑ ፋሽታውያን ወረርቲ ገጢምና ስለ ከም ዘለና ተረዲና ዝጀመርናዮ ምኸተ ዝያለ ንሕይል ኸበርክን ዝኸበርኩምን ጠላእትና ፋሽታውያን ወረርቲ መንነትን ክብርታትን ህዝቢ ትግራይ ስለዘይፈልጡን ክፍልጡ እውን ስለዘይደልዩን ዓይኖም ዓሚቶም ብዕሱብ ዓቀይታይ ሓይሎም ዝፈፀምዎም ግፍዕታት ህዝብና ተደናጊፁን ሰሪሑን ኢሉ ዝህብ ርእሱ ዘድንን ካብ ቃልሲ ዘሕር ገይሮም እዮም ሕዝቢ ቃልሲ ዝሓል እንተኾነ እቲ ኣባይታ ዘሎ ሓቂ ብግልባት እዩ እዞም ወረርቲ ኣብ ታሪኩ ንዝኾነ ባዕዳዊ ወራርን ናይ ውሽጡ ጎባጣይን ሓይሊ ንስኣቱ እንተኾነ ትንብርቱ ዘይፈለጥ ህዝቢ ትግራይ ስለዘይፈልጥዎ ንካሊእ ህዝቢ ቀጣቂጥና ስቕለ ስለዘበልናዮ ህዝቢ ትግራይ እውን ተዋቅሽናን ኣርሚናዊ ግዕሽታትን ተፂምናን ክንንበር ክኾኑ ኸይና ኢሎም ወራር ምፍፃሞም እዞም ጠላእቲ ህዝቢ ትግራይ ክጎብጦ ንዝመተ ዝኾነ ሓይሊ ሓምሽሹ ፍሉይ ቅያ ዝሰርሕ ምዃኑ ዘይኣምኑ ዕቡያት ምዃኖም ጭቡጥ ተግባሩ የመላኸት እዞም ዕቡያት ኣመኑ ኣይኣመኑ ብተግባር ግን ቃልሲ ህዝቢ ትግራይ ፋሽታውያን ወረት ፈፂሞም ክጥፍዎ ዘይኽእሉ ምዃኑ ጥራሕ እንተይኮነ ብግልባቱ ዝያዳ ናሓየለ ንቅድሚት ስጉ ምህላው ጸላእትና ከይፈተው ተገዲዶም ባዕሎም ይገልፁ ኣለው ገፅም ህዝቢ ትግራይ ካብ ዋና እዋን ውቅዒቱ ዘሕምን ካብ ጠላዕ ፀሓይ ከይተረፈ ዘባህርርን ብድቦም ዘለፋልፎም ኮይኑ ስለ ዘሎ ከም ቁቡት ከልቢ ዝረኸብዎ ጥራሕ እንተይኮነ ብኣካል ዘይረኸብዎን ክነኽሱ ዓይኖም ብጨርቂ ሸፊኖም ካብ ፅሕቦ ተሓንዮም ዘሎ ማልያ ዘይብሉ ቅርስታትን ጭፍጨፋን ብዝከፋ ኣገባ ክፍፅሙ ላዕለ ታሕቲ ይብሉ ስለ ዘለው ናይ ጥፋት ዓቅምታቶም ዘምክን መጨረሹ ድማ ዘመረት ኣብ ዝኣተውዋ መሬት ትግራይ ምቕባር ዘኽእል ኣድላይን ወሳኒ ምድለዋትን ወፍርን ክነካይድ
ካብ ኩልና ትፍት ይግበር ሰላትና ኣመራርሓን ጀግና ሰራዊት ትግራይን ደጊምና ዘይጥፋእናዮም ክዳውንቲ ስለ ዝቀየሩ እዩ እናበሉ ዝዛረቡ ዓጀው ጆ እንተይኮነስ ኣመራርሓን ጀግና ሰራዊት ትግራይን ዝቀየሮ ነገር እንተሃለወ ዝሕዝቦን ዝጭብጥዎን ኣስኢኑ ኣብ ሓደ ጉዳይ ክልተ ሰለስተ ግዜ ክዛረቡ ዝገበሮም ኣመራርሓና ናይ ውግእ ሜላናን ኣካይዳናን ወፍናን ምዃኑ ክስመረሉ ይግባእ። ኣመራርሓ ንፋስ ዝተበተነ ሕሩጭ ዝበልዎ ብናይ ሓሶጢ ደጋጊሞም ቀትሎም ዝወድዎ ኣመራርሓን ሰራዊት ትግራይን እተተውትና ዝሕብን ንፀላእትና ድማ ርእሶም ከድኑ ዝገብር ተኣምር ምስራሕ ምጅማሩ ፀላእትና ወነንቲ ብዙሕ መልሓስ ክኾኑ ዝገበረ ትማሊ ዝተዛረብዎ ዘይዝክሩ ዘይ ደግሞ ምዃኖም ካብ ሓሊፉ ኩሎም ፀላእቲ ምስርዓት ሒዙ በብተራ ሃተው ቀጦ ክብሉ ይገብሮም ኣሎ። ካብዚ ብተወሳኺ ዳያስፖራ ትግራይን ካልኦት ደገፍትናን ተሓወርትናን ብዝገበሮ ዘየቋረፅ ካልሲ ዓለምለኸ ማሕበረሰብ ሓልቲ ሰብኣዊ መሰላትን ዝተፈላለዩ ግብረሰናይ ትካላትን ኣብ ልዕሊ ህዝብና መሰላት ዝበፅሑ ክፍላትን በደላትን ፀላእቲ ተረዲኦም ኣርመንያዊ እከይ ተግባር ፀላእቲ ኮኒኖም ጥንክር ዝበሉ መርገፅታትን ክሕዙ እጃሙ መውፍዮም እዮም። ብምዃኑ ፀላእትና ከቢድ ዲፕሎማስያዊ ክሳራ በፅሕዎም ካብ ዓለምለኸ ማሕበረሰብ እናተነፀሉ ኣብ ከቢድ ክሎላውዕትዮም ይርከቡ። ዝተፈላለዩ ግብር ሰናያትን ትካላትን መንግስታትን እውን ንተፈናቐልትን ፅጉማት ወገናትን ዝውዕል ሓገዝ ምልኣኽ ጀሚሮም ኣለው። ንኩሎም ምስከናና ይፍትሐ እዮም። ይኹን ተኣምበር ኣብዚ ክስመረሉ ዝግባእ መሰረታዊ ጉዳይ ኣሎ። ምንጪ ኩለ መድያዊ ዓወት ማለት እውን ፖለቲካዊ፣ ወታደራውን ዲፕሎማስያውን ዓወታትና ውሽጣዊ ጥንካረና እዩ። ብሓፂሩ ፀላእትናን ሓንሳብን ሓዋርን ዝቕበሉ ህዝቢ ኣመራርሓን ሰራዊትን ትግራይ ማይን ሰባን ኮይኖም ተሰሪሖም ስራሕ እዩ። ስለዝኾነ ብሓለፍ እዋና ዘመዝገብናዮም ዓወታትን ዝባሃለናዮም ዓቕምታትን ዓቂብና ቀንዲ ተዋሳኢ ህዝባዊ ኮይና ዝኾነ ህዝቢ ትግራይ ሒዝና ፀላእትና ንድምስስ ኩሎም ዓቕምታትና ወሪድና ብግዜለን መንፈስ ክንሰርሕ ይግባእ። ከም ንሰርሖ ድማ ዘጠራጠሩ ኣይኮነን። ምክንያቱ ህዝቢ ትግራይ ኣብ ምንነቱን ሃልዋቱን ኣብ ዝኾነ እዋን ፈፂሞ ይዋገን ጥራሕ እንተይኮነስ ዝኸፈል መስዋዕት ክፊሉ መስሎ ኢሉ ዘእቱ ህዝቢ ምዃኑ ዝሓለፈ ታሪክ ጥራሕ እንተይኮነስ ሕዚ ዝገብሮ ዘሎ መሪ ተጋድሎ በዓል ሽቡት መረዳእሳ እዩ። ብምዃኑ ዝዋን እዚ ቀንዲ ውራይና ፀላእትና ፋሽታውያን ወረርቲ ምድምሳስን ምኽባርን እዩ። ዘካይዱ ህዝባዊ ኩናት ምስር ዓርሶ ወሰና ንምርጋፅ ዝካየድ ፍትሓዊ ኩናት ስለ ዝኾነ ንሕና ድሙቅ ህዝባዊ ታሪክ ንሰርሕ ሰሓረና ህዝቢ ምዃንና ክንምስክር ኢና። ዝገበርኩ ሓረስታይ ትግራይ ፀላእትና ፋሽታውያን ወረርቲ ኩሉ ዓይነት ኣርመንያዊ ከይተግባራትን ድፍዕታት ንብደላ ካብፅሖም እዮም። ፋሽታውያን ወረርቲ ክትሓስቦ ሲትረፍ ክትሓልሞ ኢኻ ተባሂሉ ዘይግመት ደላትን ድፍዕታትን ኣብ ልዕሊ ካብ ዘይምቁራፅ ዋላ እንትፍፀሙ ካብ ካልስካ ፈታሕ ከምዘይትብል ብፅቡ ጠሪኻ ደቂ ሕዝቡን መሪእካ ሰሊፍካ ኣለዋ። ዕጥቅና ካብ ፀላእትና ሰንቅና ካብ ህዝብና ዝብል ነባር ስርሑና ኣክለማይን ኣድላይ ስንቅን ብምሃብ ደጊምካ ደጋጊምካ ተግባራዊ ትገብሩ ኣለካ። ኣብ ዝተፈላለዩ ኣብ ደቡብ ግኣት ብሰራዊት ትግራይ ተሓምሽ ዝተበተነ ዕቶ ዓቃይታ ሓይሊ ተወዲብካ ብድንጎላ ማሪታ ብሓፂሩ መኸፍካ ንሓየልካ ትርክብ ኣለካ። ባሕርና ንስኻ ምዃንካ ብተግባር ምስኪርካ ኢኻ። ብዘይተሓለለ ተግባርካ መንግስትን ሰራዊትን ትግራይ ዕጉባት ምዃኖም ንገልፀልካ ዝለዓለ ክብሪ ይስማኒ። እንተኾነ ተካይዶ ዘለካ ፀረዋራር ብረታዊ ቃልሲ ናብ ሙሉእ ዓወት ንክበፅሕ ጀሚርካዮ ዘለካ ቃልሲ ጠንሽካ ቀፅለሉ። ፀላእትና ዝመፅእ ዘሎ ክረምታዊ ማፅፋዊ ሰሓቲ ከይተካይድ ዝገብሮ ዘሎ ዓንቀስቀስ ዕላሙ ብጥሜት ክትበርስ፣ ክትስደድ፣ ክትውዳእ ካብ ዘሎም ድልየት ዝገስ ከምዚ ዘለ ግዜ ኣብ ዓለም ዘይተረአየ ብዞም ናይ ምድሪ ጉዳማት ሕብሰብ ፍጥረታት ግን ተሓሲቡ ዝፍፀም ዘሎ ኣርምንዮ ተግባር እዩ። ጋዕገል ጥንብረቶም ተኣማሚኖም ናይ ክረምታዊ ሳሕቲ ዘይተካይድ ኩሉ ዕንፋታት ይፈጥሩ ኣለዉ። ይኹን ዳ እምበር ሕድሕድ ኩሸት ኩሸት እንዴታ ጌርካ ብረቶም ሕሪግካ ንባዕሎም ቀቢርካ ብላይ ናን ስራሕ ንክእለን ምዃንና ክተርኦም ብኩሉ ምሉ ተዳሉ ፀላእትና ዝረገፅዋ መሬት ረመስ ምዃና ክነርእዮም ኩልና ዋዕል ሕድር ከይበልና ብኢድና ዘሎ ብሕታዊ መመርፂ ብኩሉ ዓቕምና ነዞም ወረርቲ ክንጥሕን ከም ህዝብን መንግስትን ምድላውና ነሳል ተኸበርካ ናይ ከተማ ነባሪ ህዝብና ኣብ ከተማታት ትግራይን ኣብ ካልኦት ከባብታት ኢትዮጵያ ትነብሩ ህዝብና ዋላኳ ብፀላእትና ዝተፈላለዩ ግፍዕታትን ስነልቦናዊ ፅዕንቶታትን ትበፅሐኩም ኣብ ሕጉፊ ፀላእት ኮይንኩም ብፀላእትናን ተላእኽቶም ባዛታትን ብዘይምቁራት ተኻይሩ ዘለዎም ቃልሲ ዝሕብን እዩ። ህዝቢ ትግራይ ርእሱ ዘድንን እንተይኮነስ ዝመፀይ ምሳ ኢሉ ናይ ህይወት መስዋእቲ እውን ናኸፈለ ኣብዝኣምነሉ ፀኒዑ ዝቀለስ ምዃኑ ብተግባር ኣረጋጊፅኩም ትግራዋይ ብልኩ ዝረኸቡ ኣጋጣምታት እንተይ ቀርየ ዝመፀይ ምሳ ኢሉ በዓል ዕላማን ፅንዓት ምዃኑ መስኪሩ ዓለም ብዓለማ ዘስደመመ ስረቃልስን ፅቡት ውፅኢት ንመዝጊብኩም ብዝገበርኩም ቃልሲ ፀላእትና ዝገብሩ ዘሎ ግፍዕታት ክቃላዕ ፋሽታውን ወረርቲ ዝመደብዎም ምስሊነታት ከመሓድርኩም ዘይክእሉ ጌርኩም
ከሎም መሻሕታት ብምቋምኩም ኣኽሲልኩም ካሊእ ገጽ ካብ ካልሲ ትግራይ ንሓይ ዝኸይድ ብዓዋሙም እናደገፍኩም ትርከቡ ሓፂሩ ናይ ከተማን ገጠርን ቃልሲ ክመጋገብ እጃምኩም መውፍ ይሁን ስለዝኾነ እውን ዓበይቲ ወለዲ መናእሰይ ደቂ ኣንስትዮ ምሁራን ስራሕና ምስ ትግራይ ነጋግን ካልኦት ኩልኹም ነበርቲ ንመሰልኩምን መንነትኩም ትገብርዎ ዘለኹም ቃልሲ ፀላእትና ክሳብ ዝትረቡ ውዳወታትኩም ኣጠናሂርኩም ሕዝውን ቃልሶም ሕይፉን ገጽሉ ዝኸበርካ ሰራዊት ትግራይ ፀላእቲ ህዝቢ ትግራይ ዝኾነ ወረርቲ ከም ህዝቢ ይበጥፎና ኣብ ታሪኩ ንበርያ ንበር ክገብሩናን ተዋደደ ናይ ጥፍዓት ግንባር ተፂሮም ዘለዎም ዘየለን ዓቕሙም ሰንከም እናተባርቡ ይርከቡ ክሳብ ሕዚ ልዕሊ ህዝቢ ዘብፅሕዎ ገፅን በደልን ማዕለያ ዘይብሉ እኳ እንትኾነ ንስህዝቦም ወጊንኩም ሕጋዊ መንግስቶም እናትመርሓኹም ኩሎም ዓይነት ተፈጥራውን ካልእ ፀገማትን ተፃቢርኩም ኣብዞም ዝሓለፉ ሓሙሽተ ኣዋርሕ ዘካየድኩም ቃልስን ትኸፍዎ ዘለዎም ክቡር መስዋእትን ዝሕብን ታሪክ እናምዝገቡም ዘር ስለ ዘለኹም ብኣኹም ንሕበን ስራዊት ትግራይ ብመጠን እናበዝሐ ብጅግነቱ ዘፍርሕ ብናይ ምጉዓሙ ፀላእቱ ዘባህርር እናኾነ ይኸይድ ከም ዘሎ ፀላእትኩም ከይፈተው ተገዲዶም ምስክርነቶም ዝሃበሉ ሓቂ እቶም ፋሽታውያን ወረርቲ ብፍላይ ሰራዊት ውልቀ መልኣኽ መንግስቲ ኢሳያስ ኣፈወርቂ ንኣመራርሓን ሰራዊትን ትግራይ ከቢብና ሃንጭፍ ዘቆም ኢና ፃፀውን መሕለፍ የብላን ንዝብሉ ጃህራማት መራሕቲ ሰራዊት ኤርትራ ክንደይ ግዜ ዛሪብኩም ንባዕሎም ፃፀ ኮይኑ ካሃድሙ ኣመኒኹም ይሻለ ብልኩም ሓይንኩም ትኽእሉ ሰራዊት ትግራይ ምኳንኩም ብተግባራሪኢኹም ታሪክ ምስራሕ ጀሚርኩም ፍላይ ኣብድሮ ወርቃዊት ወርሒ የካሂድ ብቐንዲ ብሽንስቡ ተገድላይ ስዩመስን ኣብ ዝተሰየመ ኦፐሬሽናት ካብ መጀመርያ መያዝያ 2013 ዓ.ም ዘመዝኩ ቁቡሞም ድሙቃት ዓወታት ብሓፈሻ ኩሎም ዓውደ ውጊኣት ብስራሕሞም ናይ ጅግነት ታሪክ ክትቆርቁ ይግባል እዚ ትግራይ እውን ነባርን ሓድሽን ወለዶ ተዋዲዶም ፀላእትና ንብል ምሳት ዘኽእል ሰራዊት ትግራይ ብዘይምቁራፅ እናተሃነፀን እናዕበለን ስለዝኾነ ትሓበን ብሓፈሻ እዚ ትግራይ ብፍላይ በለጫ ህዝባዊ ኩናትና ዝኾን ካብ ሰራዊት ትግራይ ብትገብሮ ትጋልሎን ብመዝግቡ ዓወታትን ናይ ፀልማትዋን ንሓፅረ ክኸይድ እዩ ጅግና ሰራዊት ትግራይ ጀመርካዮ ማህተና ሙልዓዊ ክተብ ፅልሕ ብዝልክለክሓይ ከምዚ የለ ዝተረጋገፀ ስለ ዝኾነ ኣሰር በሰር ብዘይነበሮም ህወቃት ምስዓብ ህዝባዊ ዕላምካ ዓጢትካ ሒፍካ እዞም ከም ህዝቢ ከጥፉና ዝመስላእትና ብትነፃፃሪ ኣብ ዝሓፀረ እዋን ብምድምሳስ መሰል ዓርሶ ውሳነት ትግራይ ክተውሑስ ታሪክ ዓዲሉ ከሉ ዝኸርኩ መናእሰይ ትግራይ ፀላእቲ ኣብ ልዕሊ መናእሰይ ዝፍፅምዎ ግፍዕታት ተሸኪምኩምን ሰጊርኩምን መናእሰይ ክሳብ ሕዚ ብገብርኩምዎ መኸተ ኣብ ሰላትን ዓብዪ ጉድ ኣተብፅሑኹም ካልሲ ዝካይ ንሓየለ ክኸይድ ጌርኩም ኣብታ ፈታኒት እዋን ሕግርኩም ከይዕበርኩም እያሰርሑ ዘለኹም መናእሰይ ፀላእትና ምስዳናገሱ ትግራይ ግንባኹም ኮሪዓያ ፀላእትና ኣብ ልዕሊኹም ዝፈፀሙ ግፍዒ ውሒድዎም ሓዱሽ ወፍሪ ጭፍጨፋ ምግስባስነት ፍፃም ጀሚሮም ኣለው እዞም ፋሽታውያን ወረቲ ተረባሪቡ ናብ ዕድሚዮም ስዘይሕፂርናዮም ኣብ ከተማይኹም ገጠር ዘለዎም መናእሰይ ትግራይ ካብታ ትነብሩላ መሬትኩም ብሳፍእ እናተመዛበልኩም እናተሓነወኩም እናተቐተልኩም ኣደዳስደስ ከርተን ክትኾኑ ይኹን ስለዝኾነ እውን ነዞም ረዚንን ድሙቅ ታሪክ ዘሎም ህዝቢ ትግራይ ካብ ገፅ መሬት ምፃእ ዝወፍሩ ፀላእቲ ንሓንሳብን ንሓዋር ንምድምሳስ ጀሚርኩምዎ ዘለዎም ኩሎ መድያዊ ምንቅስቃስ ብምሕያል ኣብ መኸል ተወራር ክትዓስሉ ይግባእ ኣብ ደጀም ኮይንኩም ከዓ ፀላይም እቶም መውፅን ተስእኖ ምስወደ መንገዲ ክትቃለሱ ታሪካዊ ሓላፍነት ተረብሽኩም ኣለኹም ዘርከበ በርክን ደቂ ኣንስትዮ ትግራይ ፋሽት ጉጅል ኣብዪ ኣሕመድ ወልከ መላኽ መንግስቲ ኢሳያስን ተሳፋሒ መንግስቲ ኣምሕራን ህዝቢ ትግራይ ምጥፋ ዝገብርዎ ዘምበራር ኣብ ልዕሊ ደቂ ኣንስትዮ ትግራይ ዘፍስሕዎ ዘሎ ግፅዕን በደልን ሰብ ክሓስቦን ክግምቶም ዘይኽእል ናይ ትሕቲ ሰባት ዝኾኑ ፍጥረታት ዝፍፅሞ ፍፁም ኣርምናዊ ተግባር እዩ ክሳብ ሕዚ ብልዕሊ ደቂ ኣንስትዮ ትግራይ ብዝሒ ዘሎ ፀታዊ መጥቃዕቲ ተባሂሉ ብለት ዘይኽእል መበገሲ ፅልኢትን ምስናትን ዘርኢ ህዝቢ ትግራይ ዝኾነ ብጥፋ ደቂ ኣንስትዮ ትግራይ ስፍርኩ ስለይብሉን ብዓሸሓት ቁፅራ ደቂ ኣንስትዮ ትግራይ በዞም ፀላእቲ ክንደይ ፍቃይ በዝሕክን ዘትሕክን እውን ኣሎ እዞም ኣረመኔታት ንሓንቲ ፀጋባይት ክን ዝገፍሩ ብትግራይ እዮም ዝርሒሮም ዝበፅሕ በደሊ ፍቃይ እውን ይሓባርሩ ኣብ ደቂ ኣንስትዮ ትግራይ ዝበፅሕ ዘሎ ግፍዒ ኣካል ምስናት ህዝቢ ትግራይ ደቂ ኣንስትዮ ትግራይ ድርብርብ በደል በፅሕክን ድርብርብ ዝበለ ቃልሲውን ተካይዱ ኣለኹን ካብዞም ግፍዐኛታት ምድሓን ዝከኣል ደቂ ኣንስትዮ ትግራይ ጅምር ክንኦ ቃልሲ ብምሕያል ርሐ ፀላእትና ዝጀመሩ በደል ዝተጠናኸረ ይቅፅሉ ስለ ዘለዉ ኣብ ልዕሊ ደቂ ኣንስትዮ ትግራይ ዝበፅሕ ግፍዕን በደልን እናገደደ ስለ ዝኸይድ ከምቲ ዝጀመር ክንኦ ንፀላይ ረምዝ ኮንክን ንብትቃለሳ በዚ ድማ ዕድመ ፀላእትና ብቅልፅና ክንሕፅሮ ይፅውዑ ዝኸበርኩም ዲያስፖራ ትግራይ ኣብ ልዕሊ ትግራይ ዝበፅሕ ዘሎ ዘርኢ ናይ ምጥፋእ ዝተዋደደን ዝተናበበን ገበን ተረዲኹምን ኣምባሳታት ህዝቦም ኮንኩም እትገብሮ ዘሎም ቃልሲ ኣዝዩ ዝሕብን እዩ ንዝካየድ ዘሎ ኣትካቡ ቃልሲ ህፃናት ዲያስፖራ ትግራይ ከይቀረዩ ተወዲቡ ብምክላሶም ኣብ ኩሉ ዓለም ዘሎ መራሕቲ መንግስታትን ዓለምለኸ ሚድያን ኩናት ትግራይ ዝለዕለ ቦታ ዝረኸበ ዛዕባ ኮይኑ ኣብ ዓለምለኸ መድረካት ንዘራረብን ቆማት ክትሓዝሉን ክኢሉ ኣሎ
ዲያስፖራ ትግራይ ንደገፍትናን ኣብ መትከልኩም ረጊዝኩም ነዞም ሰላት ክተጥቀልዑን ስጉምታት ክውሰደሎም ዝገብርኩምዎ ህዝባውን ታሪካውን ቃልሲ ዘለና ምስጋና ልዑል እዩ። ከምኡ እውን ቃልሲ ትግራይ ንምሕያ ዝገበርኩምዎ ዝተፈላለዩ ደገፋት ዓቕሚ ይኹንና ስለ ዘሎ ዘለና ሕብሪ ክንገልፀልኩም ንፈቱ። ብቐፃሊ እውን ዝተጀመረ ህዝባዊ ኩናት ሙሉእ ብምሉእ ክሳዕ ዝዕወት ከምወቱ ኣምባሳደር ትግራይ ብምዃን እዚ ናይ ዘለመጥፋ ኣወራር ዓለም ለኸ ማሕበረሰብ ዝጀምሮ ደገፍን ፃቕትን ተጠናዊ ክቕፅል ቀትርን ለይትን ክትቃለሱ ካብዚ ብተወሳኺ ድማ ዘለኩም ዓቕሚ ብምውዳብ ቃልሲ ህዝቢ ትግራይ ንምሕያል ሓዱሽ ታሪክ ንክትሰርሑ ህዝብን መንግስትን ትግራይ ልዑል ሓደራ ሂቦም ኣመኑ ዝኸበርኩም ማሕበረሰብ ዓለም ውጅል ፋሽት ኣብይ ኣሕመድ ንህዝቢ ትግራይ ንምጥፋ ሰራዊት ኤርትራ ሓዊስካ ንወፃ ሓይልታት ዓዲሙ ይቐጥቁጠሉ እዩ። ንህዝቢ ትግራይ ብጥይትን ጥሜትን ብዝብል እኩል ጭራሕ ሒዞም ኣብ ልዕሊ ህዝቢ ትግራይ ዘየቋረፅ ወረራት የካይዱ ኣለዉ። ሕዚ እውን ንስ ዘይካታ ደቂ ትግራይ ብምዃኖም ጥራሕ ብብዝወፅዎ ብግፍ ይርሽን ኣሎ። ደቂ ኣንስትዮ ትግራይ ብዝኾነ ኩርና ዓለም ክፍፀም እዩ ተባሂሉ ዘይሕሰብ ፆታዊ ጥቃዕት ይበፅሕን ኣሎ። ህዝቢ ትግራይ ንዝሓለፉ 30 ዓመታት ዘባህንሉ ሃፍትን ንብረትን ይብረርን ይበርስን ኣሎ። ገጠራትን ከተማታትን ብከበድቲ ኣፅራት ይድውደብ ኣለዋ። ኣብያተ እምነታት ይድውደቡን ይራኸሱን ኣሎ። መራሕቲ ሃይማኖት ኣብ ቤተ መቅደስ ይርሽን ኣሎ። ታሪካዊ ቅርስታት ይዓኑ ኣሎ። ብሚልዮን ዝቁፀር ማለት ህዝቢ ከም ህዝቢ መረበ ተፈናቂሉ ንዝለዓለ ማሕበራዊ ንኢኮኖሚያዊ ቅልውላው ተሰጥሕ ኣሎ። ብሓፈሻ ኣብ ልዕሊ ህዝቢ ትግራይ ጅምላዊ ጭፍጨፋን ኩሉ ዘርኢ ናይ ምጥፋእ ገበን ዘይምቁራት ዝፍፀመ ኣሎ። እዚ ገበን ኣብ ልዕሊ ዝፍፀም ዘሎ ድማ ዝኾነ ገበን ስለ ዝፈፀመ ዘይኮነስ ኣብማሓደርቲ ንምራት ዲሞክራሲ መረፃ ስለ ዘካየደ ጥራሕ እዩ። ማሕበረሰብ ዓለም ነዚ ልዕሊ ህዝቢ ትግራይ ዝበፅሐ ዘሎ ናይ ዘርኢ ምጥፋእ ገበን ተረዲኹም ተቃዊምኩም ውሰድ ዝግብኦም ስኩምታት ብግልፂ ፍሊጥኩም ህዝብና ረድኤት ክትረክቡን ዝከኣል ፃዕሪ ነገርኩም ትርከቡ ብዚ ኣጋጣሚ ዝወሰድኩምዎ ምትከላዊ ቁዋንኩምን ድጋፍ ምስ ገበሩና ዓለምና ማሕበረሰብ ዝበሰናይ ትካላት መንግስትታትን ኩሎም መዳርግቲ ኣካላትን ምስጋናና ይብፅሕ እዮም። ይኹን እምበር ኣብዚ ክትፈልጥዎ ዝግባእ ጉዳይ ኣሎ። እዞም ፋሽታን ወረርቲ ብፍላይ ብናይ በራሕ ግዝምራሕ ሰራዊት ውልቀ መላኪ መንግስቲ ኢሳያስ ኣፈወርቂ ካብ ትግራይ ኮፂ ዝተባሃለ ሓሶት ምዃን ክትርዱ ይግባእ። ሰራዊት ውልቀ መላኪ ኢሳያስ ለምኾነ ፅባሕ ካብ ትግራይ ቦለንቱ ኣይወፅ ብግልባጡ ኣብዚ እዋን እዚ ሓድሽ ሓይሊ እናእትዉ ዘርኢ ናይ ምጥፋእ ኣርመንያዊ ተግባራዊ ዝቅፅሉ ኣሎ። ካብዚ ብተወሳኺ ዝርከቡ ዝኣተወ ረድኤት ናብ ህዝብና ኣይበፅሕን ዘሎ ሕሉፍ ሓሊፎም ወረርቲ ሓይልታት ተጠቀምቲ ዝኾኑሉ ኩነታት ይርአ ኣሎ። ዝተፈፀመን ዝፍፀምን ዘሎ ገበን ብዓለም ለኸ ትካላት ክፃረ ዝተባሃለ ኣይተጀመረን። ኣብ ታሕቲ ፋሽታ ጉጅላ ኣብይ ኣሕመድ ትካል ዘሎ ናይ ሰቋ መሰል ኮሚሽን ኣብ ምጥራይ ክሳትፈሎ ዝበል እውን እቲ ፋሽት ጉጅላ ኣብይ ኣሕመድ ብዓብ ገበኛን ተሓታትን ኣብ ዝኾነሉ ዝኾነ ናይ ፋሽት ጉጅላ ኣብይ ኣሕመድ ትካል ዘይሻራዊ ትካል ስለ ዘይኮነ መፃረይ ክኸውን ኣይግባእ። ስለ ዝኾነ ሕዚ እውን ኣብ ልዕሊ እዞም ወረርቲ ሓይልታት ኩሉ ዓይነ ስኩምትን ክትወስዱን ብፍላይ መራሕቲ ዝወራር ውልቀ መላኪ ኢሳያስ ኣፈወርቅን ፋሽት ኣብይ ኣሕመድን በዓል ምሉክ ሕጊ ክዳን እዩ። ዝተመዛበለ ምላ ህዝቢ ትግራይ ህሱ ሰብኣዊ ሓገዝ ንክበፅሕ ድጋፍ ናትገብሩ ህዝቢ መንግስቲ ትግራይ ፃውዒትና ደጊምና ንቐርብ ኣለና። ዝኸበርክንን ዝኸበርኩምን ውልቀ መላኪ መንግስቲ ኢሳያስ ኣፈወርቂ ንኤርትራ ድሕሪ ኩሉ ትሪፉ ንትግራይ እውን ብየጥፋ ኮይ መውትን ኢሉ ንፅርናፅነት ተሳፍሐን መንግስቲ ኣምሓራ ወጊኑ ህዝቢ ትግራይ ምውራሩ ሓደ እግሩ ኣብ መቃበር እቲ ዘሎ ውልቀ መላኪ መንግስቲ ኢሳያስ ናይ ተስፋ ዝቆረፀን ፖለቲካ ርቡድን ዝገብሮ ስራሕ ይሰርሕ ኣሎ። ኤርትራውያን ወታደራት ንውልቀ መላኪ መንግስቲ ኢሳያስ ኢልኩም ኣብ ልዕሊ ህዝቢ ትግራይ ዘይርስዓብ ልዕሊ ፈፂምኩም ይኹም ፍፅሙን ኣለኹም። ሰራዊት ትግራይ ብዝጀመሩ መጥቃዕቲ እውን ኮማንደራትን ወታደራትን ኤርትራ ይረግፉ ኣለዉ። እዞም ኤርትራውያን ነየናይ ህዝባ ዕላማ ሞልቶም ክበሃል እዩ። ኣብ ዝሕፍር ዝሕዝን ዝሕትት ጥረ ዝግስናት እንትፍፅሙ ዝመቱ ሕሱራት እዮም። በዚ ኣጋጣሚ ወታደራት ኤርትራ ናይተወቅኩም ደሊ መልእቲ ግን ካብ ሕዚ ዝፈፀምኩሞ ክፍናትን በደላትን ከይኣክል ንካሊእ ጥፍኣት ምድላውኩም ዘወቢልኩም ንባዕልኩም ክተልሕዱ ንስውዕ ህዝብን መንግስትን ትግራይ ናብ ዝመረፅኩም ክሕልፈኩም ክሰደኩም ዝኽእል ምኳኑ ፈሊጥኩም ብዘይ በዓል ሕደር ወስኑ። ነዚ መፀዋዕታት ፀማም ዝንሂቡ ግፍዒታት ምፍፃም ዝቀፀለ ግን ከም ውልቀ መላኪ ኢሳያስ ኣፈወርቂ ብውልቀ እውን ተሓታት ምኳኑ ክፈልጥ ይግባእ። ካብኡ ሓሊፉ ትግራይ ዝኣተወ ሰራዊት ኤርትራ ዘልሕኖ ብረት ኮማንደር መራሒ ዘይብሉ መጨረሹ ብቅፅም ህዝቢ ትግራይ ኣብ መሪሕ ትግራይ ካብ መቐር ወፃኢ ካልእ ዕድል ይፅብዮም። ርሱ ሰራዊት ፋሽታ ጉጅል ኣብይ ኣሕመድ እውን ምስ ናይ ወፃ ወራር ሓይሊ ግንባር ፈጢሩ ኣብ ልዕሊ ህዝቢ ትግራይ ዝፈፅሞ ዘሎ ብስሕታት ደወቢሉ ንምንታይ ህዝባዊ ዕላማ እዩ ዝረግስ ዘለኹ ኢሉ ንባዕሉ ይሕተት ዘለዎ መማርፂ ካብዚ ድማ ውግእ ንባዕሉ የድሕን ህዝብን መንግስትን ትግራይ ኣድላይ ምትሕባር ክገብረሉ ምኳኖም የፍለጡ እንተዘየለይ ሕድሕድ ዕሱብ ከም ፋሽታ ወይ ኣብይ ኣሕመድ ብውልቁ እውን ተሓታት እዩ። ካብኡ ሓሊፉ ኣብ መሬት ትግራይ ዝኣተወ ዕሱብ ሰራዊት ዘድሕን ሓይሊ ዘይብሉ
መጨረሹ ብቕፅል ህዝቢ ትግራይ ኣብ ዝበገፆም ከየትክንዶ እዩ ብድምር ሰራዊት ውልቀ መላኺ መንግስቲ ኢስራኤል ሓዊስካ ኩሎም ሰላእትና ብዝሓፀረ ግዜ ብዝሓዘ ናይ ጥኑ ህዝባዊ ዕላማ ስርዓትና ውፉይነትና ህዝባዊ ድጋፍናን መሪሕነትናን ተዋዕቆ ኢሎም ከም ዝበልኩ ድርድር ይብሉ ካብ ዝሓዘ ናይ ከበድቲ ፈተናታትን መፅሕንያ ዘለና ምዕባለን መኸተና እንትርፊ ዓወት ካሊእ መዛዘም ስለ ዘይብሉ ሰላእትና ብምቕባር ዓወትና ናይ ግድን ነብኢና ምኳኑ ኩሉ ንረጋገፅ ኢና ይኹን እምበር ብተነፃፀሪ ብዝሓፀረ ግዜን ሰላእትና ንድምስስ ዘኽእል ሓፈሻዊ ኩነታት ዝበፃሕን ዋላ እንትኾነ ኣብ ቅድሜና ዘሎ ጉዕዞ ሰተሰምሃ ዝተነፀፈ እዩ ማለት ኣይኮነን ክንደይ ከበድቲ ፍተናታትን ፀገማትን ምሕላፍ ዝሓትል ስለ ዝኾነ ኩሉ ትግራዊ ሓድነት ወስቲሙ እዞም ኣብ ቅድሜና ዘሎ ብግቦታት ብታቲሱ ናብ ዘይፈርስ ዓወቱ ክበፅሕ ካብ ዝኾነ ግዜ ንላዕሊ ኣልሱ ከዛይድ ክኽፈል ክኸፍል ንዝለዓለ ብርክት ኣልሱ ይዳሉ ስለዝኾነ ድማ ኩሉ ዕድሚኡ ንምግዳል ዝበፅሐ ወዲ ትግራይ ከምካ ድሞ ናብ ምግዳል ክዓስል ኣብ ደጅን ዘሎ ህዝቢ ከዓ ተወዲቡ ንሰላእትና መእትዎ ንወፅእን ንከስኖ ታሪካዊ ዕማሙ ክፍፅም ይግባእ ብዘጋጣሚ ደጊመ ተዘክረኩም ዝግባእ ጉዳይ ግን ኣሎ ብማሕበራዊ ኦንላይን ሚድያታት ይኹን ብካሊእ ኣግባብ ዝዝርግሑ ምስ መኸተና ዘይኸዱ ንፀላእቲ ሓበሬታ ዝቐብሉ ወታደራዊ ኮነ ካልኦት መልእክትታት ምቁፃር ክድል እዩ ቅድሚ ፀላይ ንሕፅር እናበልና ቅድሚ ፀላይ ዘንውሑ ስራሕቲ ክካየድ የብሉ ምንቅስቃስ ሰራዊት ትግራይ ሓዊስካ ንህዝብና ዘድሊ ሓበሬታን መምርሒታትን ዘብዝምልከቶ ኣካል መስመር ነፍልጥ ምኳንና ክገለፅ እውን ይፈጡ ብተወሳኺ ክፍለጥ ግባእ ጉዳይ ህዝብና ብኸትና ንምሕያል ካብ ኩሉ ኮርናዕ ብዝተፈላለየ መስመር ድጋፍ እናውሓዘ ይርከብ ንኩልኩም ዝለዓለ ምስከና ናይ ብፃሕኹም ኣብ ቀፃሊ ዝዋብ ድጋፍ ዝበለፀ ውፅኢት ከምዝስእ ምንቲ ግን ኩሉ ድጋፍ ናብ ሓደ ማእኸል ክውሕዝን ካብ ሓደ ማእኸል ድማ ብዝተነፀረ ኣሰራርሓን ስርዓትን ከከም ኣድላይነቱ ንዝግበኦም ወገናት ዝከፋፈል ምዃኑ ከፍልጥ ይደሊ ኣብ መወዳእታ ከምቲ ዝጀመርንያ ዕላማና ፅኒዕና ሓድነትና ስቲምና ኣብ ገጠር ኣብ ከተማ ይኹን ወፃ ሃገራ ዘሎ ቃልሲ ህዝቢ ትግራይ ኣተኣሳሲርና ዘይተረፍ ዓወት ህዝባዊ ኩናትና ብተነፃፃሪ ዝሓፀረ ግዜ ንምዝዛም ኩሉና ታሪካዊ ግቡና ክንፍፅም ብትረት ንውፈር ዓወት ንህዝቢ ትግራይ ህልወት ንፀላእቲ ህዝቢ ትግራይ ንምስል ሓዝተወሳኒ ትግራይ ንካልስ ዘለኣድማዊ ክብሪ ንጀጋ ንስዋዕትና ትግራይ ትስዕር የቐኒ የለይ